ጎይታ ይባረኽ። እስኪ እግዚኣብሔር ሎማዓንቲ ብዛዕባ እንታይ ክንዘራረብ ወይ ከዓ ክንመሃር፣ ንሱ እንታይ ክዛረበና ይደሊ? ክብሪ ንኣምላኽ ይኹን። ኣብ ሉቃስ ክንብበልኩም እዩ ሓደ ክፍሊ እሞ ብኡ እስከ ክንመሃር ኢና። እንሆ ኸዓ ሓደ ፈላጢ ሕጊ መምህር ናይ ዘለኣለም ህይወት ምእንቲ ክወርስ እንታይ ይግበር ኢሉ ክፍትኖ ተንስአ። ንሱ ኸዓ ኣብ ሕጊ እንታይ ጽሑፍ ኣሎ? ከመይሲ ተንብብ በሎ። ንሱ ኸዓ ንእግዚኣብሔር ኣምላካ ብምሉእ ልብኻን ብኹሉ ነፍስኻን ብኹሉ ሓይልኻን ብኹሉ ሓሳብካን ኣፍቅሮ፣ ንብጻይካ ድማ ከም ነፍስኻ ኢሉ መለሰሉ። ንሱ ኸዓ ጽቡቕ መለስካ፣ ከምኡ ግበር እሞ ብህይወት ክትነብር ኢኻ በሎ። ንሱ ግና ርእሱ ከጽድቕ ደልዩ ንየሱስ ብጻየይከ መን እዩ በሎ። የሱስ መሊሱ በለ፣ ሓደ ሰብኣይ ካብ የሩሳሌም ናብ የሪኮ ክወርድ ከሎ ኣብ ኢድ ከተርቲ ወደቐ። ገፈፍዎን ከትከትዎን ዳርጋ ምዉት ገይሮም ከኣ ገዲፎምዎ ከዱ። ኮነ ኸኣ ሓደ ካህን በታ መገዲ እቲኣ ክወርድ ከሎ ርእይዎ ሓለፈ። ከምኡ ድማ ሓደ ሌዋዊ ኣብታ ቦታ እቲኣ ምስ በጽሐ እናረኣዮ ሓለፈ። ሓደ ሳምራዊ ሓላፍ መገዲ ግና ናብኡ መጸ፣ ምስ ረኣዮ ኸኣ ደንገጸሉ። ናብኡ ቀሪቡ ኣቑሳሉ ሰፈፈሉ፣ ዘይትን ወይንን ከኣ ኣፍሰሰሉ። ኣብ ኣድጉ ኣወጢሑ እውን ናብ ማሕደር ኣጋይሽ ወሲዱ ኣለዮ። ንጽብሒቱ ድማ 2 ዲናር ኣውጺኡ ነቲ ሓላዊ ማሕደር ኣጋይሽ ሃቦ እሞ፣ ተኸናኸኖ፣ ንዑ ኢልካ ዘጥፋእካዮ ዘበለ ምስ ተመለስኩ ክፈድየካ እየ በሎ። ነቲ ኣብ ኢድ ከተርቲ ዝወደቐስ ካብዞም ሰለስተ ብጻይ ዝኾኖ ኣየናዮም እዩ ይመስለካ? ንሱ ድማ እቲ ምሕረት ዝገበረሉ በለ። የሱስ ከኣ ኬድካ ንስኻ እውን ከምኡ ግበር በሎ ብለና። እስከ ንጸሊ ሓቢርና። ጎይታ፣ ስለዚ ምሸት እዚ ነመስግነካ ኣለና። ናይ ሎማዓንቲ ሰባት ጌርካ ነፍሲ ወከፍና ኣእጋርና ሓሊኻ ናብ ቤትካ ዝመራሕካና ንስኻ ኢኻ። እግዚኣብሔር፣ ብክእለትን ብሓይልን ሓንቲ ክንገብር ከም ዘይንኽእል ንፈልጥ ኢና። እግዚኣብሔር፣ ብርቱዕ ንስኻ ጥራይ ኢኻ። ፈላጥ ንስኻ ጥራይ ኢኻ። ጀግና ንስኻ ጥራይ ኢኻ። ሓያል ንስኻ ጥራይ ኢኻ። ንጉስ ንስኻ ጥራይ ኢኻ። ጎይታ ንስኻ ጥራይ ኢኻ። እግዚኣብሔር፣ ስለዚ ድማ ኣብቲ ኩሉ ትኽእል ኣባኻ እግዚኣብሔር ንውከል ኣለና። ኣእጋርና ሓሊኻ ናብ ቤትካ ከተምጻና ጽቡቕ ፍቓድካ ስለ ዝኾነ ተመስገን። ብኢየሱስ ክርስቶስ ስም እግዚኣብሔር ስለ ዝገበርካልና ምሕረት ነመስግነካ ኣለና። እግዚኣብሔር፣ ብኸምኡ ናብ ቤትካ ዝመጻና ከይመስለና ከይንዝንግዕ ምሕረትካ ከም ዝደገፈና ንእመን ኣለና። እግዚኣብሔር፣ ብዙሓት እናደለዩስ እግዚኣብሔር ናብ ቤትካ ምምጻእ ዝሰኣኑ ክንደይ ኮን እዮም? ንዕኦም ድማ ምሕረት ግበረሎም ንብለካ ኣለና። ንዓኻ ንስኻ በቲ ኩሉ ክትመልከሉ ዝከኣለካ ሓይልኻ እግዚኣብሔር፣ ከምቲ ንዓና ሓጥኣን ምሕረት ዝገበርካልና፣ እንሆ ከምኡ ነቶም ዝደልዩኻ ምሕረት ግበረሎም። እግዚኣብሔር፣ ሎሚ ምሸት ተኣኪብና ኣለና። ዝኣከብካና ንስኻ ኢኻ። ምኽንያት መእከቢና ንስኻ ኢኻ። እግዚኣብሔር፣ ክትዛረበናን ክትምዕደናን ከተበርትዓናን ከተንስኣናን ክትፍውሰናን ክትድግፈናን እትኽእል ድማ በይንኻ ኢኻ። ልቢ ህዝብኻ፣ የዒንቲ ህዝብኻ ናባኻ ይጥምታ ኣለዋ። የዒንቲ ነፍሲ ወከፍና ናባኻ ይጥምታ ኣለዋ። ንስኻ ክትዛረበና፣ ከተተንስኣና፣ ከተልዕለና፣ ክትከናኸነና፣ እግዚኣብሔር፣ ካብ ጎዳጉድና ከተውፅኣና ቃልካ ክትልእኸልና ንጽሊ ኣለና። እግዚኣብሔር፣ ኣካይዳና ክልወጥ ዝግብኦ ሎሚ ምሸት ብኢየሱስ ክርስቶስ ስም ክትልውጠና፣ ንዘለኣለም ክትልውጠና ንጽሊ ኣለና። እግዚኣብሔር፣ ብህይወት ክንነብር እሞ ንዓኻ ክንንጸባረቐካ፣ ንዓኻ ክንርእየካ፣ እግዚኣብሔር፣ ዓለም ኩላ ክትርእየካ፣ እግዚኣብሔር፣ ምሳኻ ዘለና ሕብረት እናጠበቐ፣ እናዛየደ፣ እናዓዘዘ ከይድ ደግፈና። ጎይታ፣ ብቓልካ ጌርካ ናብ ገዛእ ርእስኻ ሰሓበና። ካብ ኩሉ ግብዝና ተሓለወና። እግዚኣብሔር፣ ነፍሲ ወከፍና ምንም ከም ዘይብልና፣ ባዶ ከም ዝኾንና ንእመን ኣለና። ምልኣት ኩሉ ንስኻ በይንኻ ኢኻ። ንስኻ ስለ ዘለኻ ኣባና ግና ብኣኻ ምሉኣት ኢና። ንስኻ ኣባና ስለ ዘለኻ ግና ብኣኻ ብርቱዓት ኢና። ንስኻ ኣባና ስለ ዘለኻ ግና ብኣኻ ክንገዝእ ኢና። ጎይታ፣ ስለ ስምካ ኢልካ ኣብ ማእኸልና ስለ ዘለኻ ተመስገን። ስለ ስምካ ክትብል እግዚኣብሔር ቃልካን መንፈስ ቃልካን ኣብ ማእኸልና ከተፍስሶ ስለ ዝኾንካ ተመስገን። እዚ ምሸት እዚ እግዚኣብሔር ፍሉይ ምሸት እግዚኣብሔር ክትገብሮ ኣባኻ ንጽጋዕ ኣለና፣ ንእመነካ ኣለና። መንፈስካ ኣብ ማእከልና ኮይኑ እግዚኣብሔር ብየሱስ ክርስቶስ ስም ኣብዚ ዘለና እግዚኣብሔር ኪኖ እዚ እውን እግዚኣብሔር ዘለዉ ኣሕዋትን ኣሓትን ንስኻ ክትትንክፎም፣ ክትበጽሖም እግዚኣብሔር ክትልውጦም፣ ኣካይድኦም ክትልውጥ እግዚኣብሔር፣ መገዶም ክትልውጥ እግዚኣብሔር፣ ብክልተ እግሮም ምሕንካስ ከተዕሪ እግዚኣብሔር ብየሱስ ክርስቶስ ስም ንምሕጸነካ ኣለና። ጎይታ፣ እንሆ ክንኣትውን ክንወጽእን ከለና ኩሉ እንትናና ንስኻ ለውጥ። ከም ዝመጻናዮ ከይንምለስ ንስኻ ርድኣና። ህይወትካ እግዚኣብሔር፣ ህይወት ኣምላኽ ኣባና ክዓዪ ንጽሊ ኣሎና። እግዚኣብሔር ስለ ቃልካ ተመስገን፣ ስለ ህዝብኻ ተመስገን፣ ስለቲ ኣብ ማእከልና እትገብሮ እግዚኣብሔር ትዛረበናን ተጸናንዓናን እትፍውሰናን ተመስገን። ክብሪ ዝግባኣካ ንስኻ በይንኻ ኢኻ። ክብሪ ንበካ ኣለና። በተፍቅሮ ወድኻ የሱስ ክርስቶስ ስም ኣሜን። ህዝቢ ኣምላኽ ድማ ብጣቕዒት ጎይታ ይባረኩም። እሺ፣ እግዚኣብሔር ይመስገን። ክብሪ ንኣምላኽ ይኹን። ህይወት ኣምላኽ ኣባና ዝብል ኣርእስቲ ገይረ ሓደ ነገር ክዛረብ ደልየ ኣለኹ። እና ሉቃስ 10ይ ምዕራፍ ካብ 25 ክሳብ 37 ዘሎ ክፍሊ እየ ኣንቢበዮ። እና ጎይታ ከም ዝረዳእና ክንመሃር ኢና። ጎይታ ይባረኽ። እስኪ እቲ ክፍሊ መጽሓፍ ቅዱስ ከም ዝነግረና ክጅምር ከሎ፣ ሓደ ፈላጢ ሕጊ መምህር ናይ ዘለኣለም ህይወት ምእንቲ ክወርስ እንታይ እግበር ኢሉ ክፍትኖ ተንስአ እብለና። ሎማዓንቲ ከርእየኩም ደልየ ዘለኹ ኣብ ውሽጠይ እውን ዘሎ እንታይ እዩ? ኣነን ንስኻትኩምን ንጎይታ ካብ ንቕበል፣ ዳግም ተወሊድና ኢልና ብገዛእ ርእስና ካብ ንሓስብ፣ ህይወትና ከመይ ኣሎ? ዳግም ዝተወልደ ሰብ እናተባህለ ኣብ ሙሉእ ዓለም ሎሚ ብዛዕባ የሱስ ዳግም ምውላድ ማለት ቀሊል ነገር ተሓሲቡ ወይ ድማ ከምኡ ኮይኑ ብልምዲ ንኣትውን ንወፅእን ዳግም ተወሊድና ኣለና። ህይወት ኣምላኽ ግን ኣባና ይዓዪ ኣሎ ዶ ይዓዪ የለን? ኣብ ውሽጠይ ጎይታ ዘቐመጠለይ ነገር ከካፍለኩም እየ። ስለዚ ክርስትና ህይወት ስለ ዝኾነ ካብኡ ክንመሃሮ ዝግብኣና፣ ኣነ ንስኹምን ክንኮኖ ዝግብኣና እንታይ እዩ? ብሓቂ ንጎይታ ተቐቢልና ዳግም ተወሊድና ኢና። ነገር ግን ህይወት ኣምላኽ ኣባና ይነብር ኣሎ ዶ? ምስ ኣምላኽ ሕብረት ኣለና ዶ? ክርስትና ማለት ምስ ኣምላኽ ሕብረት ማለት እዩ። ክርስትና ማለት ኣምላኽ ኣብ ሰማይ ንሕና ኣብ ምድሪ ንነብር ዘይኮነ፣ ክርስትና ማለት ምስ ኣምላኽ ዘለና፣ ምስ ኣምላኽ ንኣቱ፣ ምስ ኣምላኽ ንወፅእ፣ ምስ እግዚኣብሔር ንዘራረብ፣ መዓልታዊ ዓርከ ኣምላኽ ምዃን ማለት እዩ። ስለዚ ኣብ ማእኸልና ኣብ ንሓድሕድና ሕብረት ኣሎና። ወላ ዮሃንስ ክጽሕፍ ከሎ ከምቲ ንሱ ኣብ ብርሃን ዘሎ ንሕና እውን ኣብ ብርሃን ተተመላለስና ኢሉ፣ ንሓድሕድና እንታይ ኣለና ኢሉ? ሕብረት ኣለና። ሕጂ ሕብረት ማለት እንታይ ማለት እዩ? ምስ ዓርክና፣ ምስ ወለድና፣ ምስ ፈተውትና ኩላትና ሕብረት ኣለና ወይ ድማ ዝምድና ኣለና። ንሓድሕድና ኣብ ማእኸልና ዘለና ገሊና ኣዚና ንቀራረብ፣ መዓልታዊ ንደዋወል፣ መዓልታዊ ንራኸብ። ንገሊኦም ኣሕዋትና ድማ ኣብ ሳልስቲ፣ ንገሊኦም ድማ ኣብ ሰሙን፣ ንገሊኦም ድማ ኣብ ክልተ ሰሙን ክኸውን ይኽእል። ሕብረት ግን ኣለና። ምስ ኣዝማድና እውን ክኸውን ይኽእል። ክርስትና ከዓ ከምኡ ምስ ኣምላኽ ዘለና ሕብረት ማለት እዩ። ስለዚ ምስ ኣምላኽ ዘለና ሕብረት ከመይ እዩ? ምስ ቤተ ክርስቲያን ኣይበልኩኹምን ኣሕዋት፣ ምስ ኣመንቲ ኣይበልኩኹምን፣ ምስ ፈተውትኹም ኣይበልኩኹምን። ምስ ኣምላኽ ዘለኩም ሕብረት ከመይ እዩ? ንጎይታ መዓስ ረኺብኩሞ? ንጎይታ መዓስ ትፈልጥዎ? ምስ ኣምላኽ ዶ ትኣትዉን ትወፁን ኣለኹም? እግዚኣብሔር ዶ ትፈልጥዎ ኢኹም? ከምቲ ኩሉ ሳዕ እንብሎ ንኣምላኽ ምፍላጥን ብዛዕባ ኣምላኽ ምፍላጥን ፍልልይ ኣለዎ። ነፍሲ ወከፍና ንኣሜሪካ ንፈልጣ ኢና፣ ብዛዕባ ኣሜሪካ ሰሚዕና ኢና፣ ንኣሜሪካ ግን ኣይንፈልጣን ንኸውን። ወይ ድማ ንሓደ ዓብዪ ሰብ፣ ፍሉጥ ሰብ ንፈልጦ ንኸውን ብወረ፣ ብኣካል ግን ኣይንፈልጦን ኢና። ሎሚ ይገርመኩም፣ ንየሱስ ክርስቶስ ብግብሪ ወይ ድማ ኤክስፒሪየንስ ጌርናዮ ዶ? የሱስ ክርስቶስ ጥዒምናዮ ዶ? የሱስ ክርስቶስ ብህይወት ንፈልጦ ዶ? ህይወት ኣምላኽ ኣባና እንተ ደኣ ኣላ ኮይና፣ ዝገርመኩም፣ ንየሱስ ክርስቶስ ብህይወት ኢና ንፈልጦ። ብዛዕባ የሱስ ሰሚዕና ጥራይ ዘይኮነስ፣ ንየሱስ ግን ብህይወት ተለማሚድናዮ ኢና። ኣሕዋተይ፣ ብዛዕባ የሱስ ዲኹም ሰሚዕኹም ዘለኹም ወይሲ ንየሱስ ትፈልጥዎ ኢኹም፣ ንፈልጦ ክንብል ንኽእል ኢና፣ ግን እስከ ሓደ ክፍሊ ሎማዓንቲ ዘንበብክዎ ክፍሊ ብኡ ገይረ ንእሽተይ ክዛረብ እየ። እቲ ሎሚ ዘሎ ሓደጋ ምልስ ኢልካ ክትሪኦ ከለኻ ኣባና ኣብ ኣመንቲ ክርስትያኔ ክርስትያኔ እናበልና ህይወት ኣምላኽ ግን ኣባና ዘየለ ክኸውን ይኽእል እዩ። ህይወት ኣምላኽ ዘይተለማመድና ሰባት ክንከውን ይከኣል እዩ። ኣብ ቤት እግዚኣብሔር ብጣዕሚ ኣክቲቫት ክኸውን ይከኣል እዩ ኣሕዋተይ። ምናልባት እውን ክስበኽ ይከኣል ይኸውን ኣሕዋት፣ ኣይፍለጥን እኮ። ክዝመር ይከኣል እዩ። ንኣምላኽ ምጥዓም፣ ኤክስፒሪየንስ ምግባር፣ ንኣምላኽ ኣብ ህይወትካ፣ ህይወት ኣምላኽ ኣባኻ ምህላው ግን ካልእ ፍሉይ ነገር እዩ። ህዝቢ ኣምላኽ እንታይ ይመስለኩም? እዚ ከይተረድኣና ክርስትና ኣባና ምስ በጽሐ፣ ካብቲ ህይወት ኣምላኽ ኣብ ኣመንቲ ዝነበረ ሎሚ ግን ሪቹዋልስ ኮይኑ ኣሎ፣ ወይ ድማ እንታይ እዩ? ልምዲ። ንግሆ ትትስእ፣ ኣሕዋት ትረኽቦም፣ ኣሕዋት ምስ ረኸብካዮም ቋንቋ ትፈልጦ ኢኻ። ጎይታ ይባረኽካ ትፈልጦ ኢኻ። እቲ ናይ ኣመንቲ ቋንቋ ንፈልጦ ኢና። እንታይ ከም ዝበሃል ንፈልጦ ኢና። መስተ እውን ዘይንሰቲ ክንከውን ንኽእል ኢና። ጽቡቕ እዩ። ሓደ ሓደ ነገር ኣመንቲ ዝገብርዎ ንገብር ንኸውን። ብግብሪ ግን የሱስ ክርስቶስ ኣብ ህይወትና ተለማመዱ ኣለና። ንፈልጦ ዶ? ክርስትና ዝገርመኩም ንየሱስ ክርስቶስ ብግብሪ ክትፈልጦ ከለኻ እዩ። ስለዚ እዚ ኣብ ፈሪሳውያን ዝነበረ ሽግር ኣባና ከይመጽእ የፍርሃካ። እዚ መምህር ሕጊ እዚ ንየሱስ ክፍትኖ ኢሉ። መምህር ሕጊ እኳ እዩ። መምህር ሕጊ እዩ። ንየሱስ ግን ክፍትኖ ክፍትን ከሎ ንሪኦ። ሎሚ ክርስትያናት እኳ ኢና። ሽምና ክርስትያናት ክኸውን ይኽእል እዩ። ብናብራና ግን ንየሱስ ዝፍትን ናብራ ንነብር ንኸውን። ንመን ይፍትን ከም ዝነበረ ኣይፈለጠን። መምህር ሕጊ እዩ። የሱስ ክርስቶስ እቲ ቃል ስጋ ዝኾነ እዩ። ሕጂ ብዛዕባ የሱስ እዩ ዝምህር ለይትን መዓልትን። ባዕሉ ጎይታ እንታይ ኢልዎም ኣሎ? በተን ቃል ህይወት ትረኽቡ እናመሰለኩምሲ ለይትን መዓልትን እንታይ ትገብሩን ኣለኹም? ትምርምርዎን ኣለኹም። እተን ቃል ግና ነፍሲ ወከፈን ብዛዕባ መን ይዛረባ ኢሉ? ብዛዕባ እዩ። ዝገርመኩም ቃል የሱስ ክርስቶስ እዩ እቲ ቃል። ሕጂ እዚ መምህር እዚ ብዛዕባ የሱስ እኮ እዩ ለይትን መዓልትን ዝምህር ነይሩ። ንየሱስ ግን ኣይፈልጦን እዩ። ተዝፈልጦ ርኢ መሰበሎ ከም ዮሃንስ እንታይ ምበለ መሰለኩም? እንሆ ሓጢኣት ዓለም ዘርሕቕ ገንሸል ኣምላኽ ምበለ ነይሩ። ርኢ መሰበሎ ገና ብዛዕባ መን ይምህር ከም ዝነበረ ስለ ዝፈልጦ መለለዮ ነይሩ። ግን እሱ ንየሱስ ኣይፈልጦን እዩ። ነቲ ቃል ግን ይሰብኮ ፈላጥ ሕጊ ነይሩ ብለና። ኣሕዋተይ፣ ብዛዕባ ሓደ ነገር ክንፈልጥ ንኽእል ኢና። ንግሆ ይትስእ፣ ክዳኑ ናይ ኣመንቲ ክዳን እዩ ዝኽደን። ናይ ካህናት ክዳን እዩ ዝኽደን። ቋንቋኡ ኩሉ ክሓትት ከሎ፣ ክዛረብ ከሎ መጽሓፍ ቅዱሳዊ ቃላት እዩ ዘውፅእ። ኩሉ እንትንኡ ኣማኒ ዝመስል ንጎይታ ግን ኣይፈልጦን እዩ። ህዝቢ ኣምላኽ ብኩሉ እንትናኻ ኩሉ ከለኻ ንኣምላኽ ከይትፈልጦ ይከኣል እዩ። ንኣምላኽ ከይትፈልጦ ይከኣል እዩ። ሓደ ጽቡቕ ኣብነት ክበኩም ኣሕዋተይ። ደቂ ኤሊ ዘክርዎም። ደቂ ኤሊ ካህናት እዮም ነይሮም። ብፕሪቪሌጅ ኣብቲ ናይ እግዚኣብሔር ቦታ፣ ኣብቲ ሃና ኣብ ዓመት ሓንሳብ እያ ትመጽእ ነይራ ናብኡ። ኣብ ዓመት ሓንሳብ ደይባ መስዋእቲ ኣቕሪባ ምስ ቤተሰባ ትወርድ ነይራ። ሰብኣያ ሒዝዋ ይኸይድ፣ መስዋእቲ የቕርቡ፣ ይምለሱ ነይሮም። ደቂ ኤሊ ግን ኣብኡ እዮም ዝነብሩ። ኣብቲ ናይ እግዚኣብሔር ህልውና ኣብኡ ይነብሩ። ንኣምላኽ ግን ኣይፈልጥዎ። ገዝኦም ሲ ኣበይ መሰለኩም? ኣብቲ ቤተ መቅደስ ውሽጢ እኮ እዮም ዝሓድሩ። ንኣምላኽ ግን ኣይፈልጥዎን። መጽሓፍ ቅዱስ ንኣምላኽ ኣይፈለጥዎን ነበሩ ይብል። ንጎ ተሲኦም ግን ንጎ እዮም ትንስኡ ከም ካህናት። ሓዊ የመላልሱ፣ መስዋእቲ ይስውኡ፣ የተዓረቑ ይውዕሉ። ንርእሲኦም ግን ኣመንቲ ይኮኑን። ካብዚ የድሕነና። ከምዚ ዓይነት ድኻም እሞ የለን። ገዛ ርእሶም ሂቦም ኣብ ከረን እዮም ዝቕመጡ፣ ዓለም ኣይፈልጥዋን እዮም ማለት ዝገርመኩም። ብኻልእ ኣዘራርባ ኣብቲ ናይ እግዚኣብሔር ህልውና ኮይኖም የገልግሉ፣ ይዓጥኑ፣ ይውዕሉ፣ ይሓድሩ። ህይወቶም ኩሉ ብሓጢኣት ኣብቲ ቤት እግዚኣብሔር ኮይኖም ብሓጢኣት ይነብሩ። ኣብ ድብን ዝበለ ጸልማት ይነብሩ። ህዝቢ ኣምላኽ፣ ክርስትያን ህይወት ኣምላኽ ኣባኻ ማለት እዩ። ኣምላኽ ንኣምላኽ ትጥዕሞ እሞ ትራንስፎርሜሽን ኮምፕሊትሊ ይልውጠካ። ንኣምላኽ ሕብረት ንግሆን ምሸት ኩሉ ግዜ ሕብረት ኣለካ። ምስ ኣምላኽ ሕብረት ኣለካ። ዓርከ ኣምላኽ ትበሃል። ኣብ ቅድሚኡ ትመላለስ። ንሱ ይርእየካ ከም ዘሎ ይስማዓካ እሞ እትገብሮ ኩሉ ንዕኡ ክተሐጉሶ ትገብሮ። ኣሕዋተይ፣ ሎሚ እግዚኣብሄር ብኹሉ ነገር ይባርኸና ኣሎ፣ የብዝሓልና ኣሎ፣ ስሙ ይባረኽ። ነገር ግን ኩላህና ንኣምላኽ ብዛዕባኡ ዶ ንፈልጦ? ንኣምላኽ ንፈልጦ ኢና። ኣብ ቤት እግዚኣብሄር ኮይንና ንየሱስ ጥዒምናዮ ዶ ኣይጠዓምናዮን? ኣብ ቤት እግዚኣብሄር እናገልገልና ከለና፣ እናዓጠና ከለና፣ ከም ደቂ ኤሊ ንኣምላኽ ዘይፈልጥዎ ነበሩ። ዝገርመኩም፣ ደቂ ኤሊ ኣገልገልቲ ኣምላኽ እዮም። ብኣቋሞም ኩሉ ግን ኣንጻር ኣምላኽ ነይሮም። ንኣምላኽ ዘይፈለጥካዮ፣ ዝገርመኩም፣ ህይወት ኣምላኽ ኣባኻ ዘየለ፣ ንእግዚኣብሄር ከገልግሎ እየ ክትብል ከለኻ ኣንጻር ኣምላኽ ትትስእ። እዚ ሰብኣይ እዚ ንየሱስ ክርስቶስ ይሓቶ ከም ዘሎ፣ ቻለንጅ ዝገብሮ ዘሎ የሱስ ምዃኑ፣ እቲ ቃል ምዃኑ ክፈልጦ ኣይከኣለን፣ ከለልዮ ኣይከኣለን። ባዕሉ ጎይታ እንታይ ኢሉ ምስለኩም? ኣቦ፣ ኣመስግነካ ኣለኹ፣ እዚ ካብቶም በላሕቲ፣ ካብቶም ፈላጣት ስለ ዝሓባእካዮ፣ ንቆልዑት ግን ስለ ዝገለጽካዮ ኣመስግነካ ኣለኹ። ዝገርመኩም፣ ንኣምላኽ ክትፈልጦ ናይ ሰማይ ምግላጽ የድልየካ። ኣቦ ዝገለጸሉ ጥራይ እዩ ናባይ ዝመጽእ ኢሉ። ስለዚ ድማ እዩ ኒቆዲሞስ ክፈልጦ ኣይከኣለን። ኒቆዲሞስ ይሓይሽ ቁሩብ ትረኣየ ደገ፣ ንስኻ ካብ ኣምላኽ ከም ዝመጻእካ ንፈልጥ ኣለና ኢልዎ። ህዝቢ ኣምላኽ፣ ክርስትና ማለት ህይወት ኣምላኽ ኣባኻ ማለት እዩ። ንኣምላኽ ኣብ ቅድሜኻ ኩሉ መዓልቲ ብለይቲ ምስ ኣምላኽ ሕብረት ብመንፈስ ይህልወካ። ሕብረት ብመንፈስ ነፍሲ ወከፍና ክህልወና ይግብኦ። ኣብኡ ድማ ኢና ሓድነትና ኣብኡ እዩ። ዝገርመኩም፣ እንተ ደኣ ኩላህና ህይወት ብመንፈስ ኣለና ኮይኑ ኣብኡ ሓደ ንኸውን። እቲ ዝገርም፣ እዚ ሰብኣይ እዚ እንታይ ኢሉ ሓቲትዎ መሰለኩም? ናይ ዘለኣለም ህይወት ምእንቲ ክወርስ እንታይ ይግበር ኢልዎ። ጎይታ ኸዓ ጽሑፍ እንታይ ኣሎ ኢሉ ሓቲትዎ። ንሱ ኸዓ ንእግዚኣብሔር ኣምላክካ ብምሉእ ልብኻ፣ ብኹሉ ነፍስኻ፣ ብኹሉ ሓሳብካ፣ ሓይልኻ፣ ብኹሉ ሓሳብካን ኣፍቅሮ፣ ንብጻይካ ኸዓ ከም ነፍስኻ ኣፍቅሮ ኢሉ መለሰሉ ይብለና። ንሱ ድማ ጽቡቕ መለስካ፣ ከምኡ ግበር እሞ ብህይወት ክትነብር ኢኻ ኢልዎ። ሕጂ እቲ ብህይወት ክትነብር ኢኻ ዝብል ቃል ህይወት ኣምላኽ ኣባኻ ክኸውን ኢልዎ። ገና እዚ ሰብኣይ እዚ ንቃል ኣምላኽ ይፈልጥ እዩ፣ ብዙሕ ቃል እዩ ዝፈልጥ። በብእዋኑ ነጊረኩም ኣለኹ። ኣይሁዳውያን ቃል ኣምላኽ ይፈልጡ እዮም ክንብል ከለና ከማና ከይመስለኩም። ኣይሁዳውያን ነዚ ቃል ኣምላኽ እዚ ብቃሎም እዮም ዝወፅዎ። ዘፍጥረት ኢሎም ክሳብ ሚልክያስ ዝወፅዎ ኣለዉ። ብቃሎም ከም ዘለዎ እግዚኣብሔር ሰማይ ምድርን ፈጠረ እናበሉ ክሳብ ሚልክያስ ዝወፅዎ ኣለዉ። ዝገርመኩም ንቃል ኣምላኽ ለይትን መዓልትን የንብብዎ፣ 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 ይወፅዎ፣ ዲክቴት ይገብርዎ። እዚ መምህር ሕጊ ክበሃል ከሎ ንቃል ኣምላኽ ዲክቴት እዩ ዝገብሮ። ንቃል ኣምላኽ ብድላዩ ኣትዩ ብድላዩ ክወፅእ ይኽእል እዩ። ፅቡቅ ገይሩ እዩ ዝፈልጦ። ጳውሎስ ክዛረብ ከሎ ብዛዕባ እንታይ ኢሉ መስለኩም? ፍልጠት ይነፍሕ፣ መንፈስ ግና ህይወት ይህብ ኢሉ። ዝገርመኩም ብዙሕ ቃል ፈሊጥካ ወይ ድማ ኣብ ቤት እግዚኣብሔር ብዘይቲ ህይወት፣ ህይወት ኣምላኽ ብመንፈስ እንተለና ኮይና ኣብ ውሽጥና ንሱ ጥራይ ምስ ኣምላኽ ሕብረት ዝህልወና ኣሕዋተይ። ደሓር ሕሉፍ ሓሊፍዎስ ብጻየይ ከ መን ኢሉ ሓቲትዎ። ህዝቢ ኣምላኽ ሎሚ ዘሰክፍ ዘሎ ናይ ብሓቂ ከም ኣመንቲ፣ ከም ቤተ ክርስቲያን ዘመንና ረኣይዎ። ክርስቲያን ተባሂሉ ኣብ ቤት እግዚኣብሔር ዝግበር ሓጢኣት ኣብ ዓለም ከምኡ የለን። ኣብ ቤት እግዚኣብሔር ዝግበር ዓመፅን ተንኮልን ሽርሕን መብዛሕትኡ እዋን ዓለም ከይሰምዑና ንሕባእዮ፣ ንሕባእዮ እዩ ዝበሃል። ሓቂ ክዛረበኩም ይከፈት እባ ድኻም ኣለና። እግዚኣብሔር እኳ ዝርእዮ፣ እግዚኣብሔር እኳ ዝፈልጦ፣ ኣብ ቤት እግዚኣብሔር ክንከውን ከለና ዝገርመኩም ካብቲ እምነት፣ ካብቲ ህይወት ኣምላኽ ንወፅእ እሞ ናብ ሃይማኖት ንኣቱ ወይ ድማ ናብዚ ሪቹዋልስ ከምዞም ኣይሁዳውያን፣ ከምዞም ፈሪሳውያን ንብሎም ኣብ መጽሓፍ ቅዱስ ከምኦም ንኸውን። ኣብ ቅድሚ መን ንመላለስ ከም ዘለና ኣይንፈልጥን። ቃል ኣምላኽ ከፋቕረና እዩ። ብቃል ኣምላኽ እንታይ ኢና ንኸውን? ሓደ ኢና ክንከውን ዝግብኣና። ቃል ኣምላኽ የባእሰና። እዚ ካብ ኣምላኽ ከይመስለኩም። ቃል ኣምላኽ ናብ ሓደ እዩ ዘምጻካ። ንቃል ኣምላኽ ግን መባእሲ፣ መረሓሓቂ ንጥቀመሉ። ድኻምና ተዛረብና ጽቡቕ እዩ ዝገርመኩም። ጽቡቕ እንተለና ንሱ የሱስ እዩ። ክብሪ ንኣምላኽ ይኹን። ብጀካ የሱስ ጽቡቕ የለን። ቃል ኣምላኽ ናብ ሓደ የምጻና፣ ናብ ኣምላኽ ገጹ የቕርበና። ንኣይሁዳውያን ቃል ኣምላኽ ካብ ኣምላኽ ኣርሒቕዎም። እዚ ዝፈልጥዎ ቃል፣ እቲ ቃል ባዕሉ ኣብ ማእከሎም ምስ መጸ ክፈልጥዎ ኣይከኣሉን። ኢንፋክት ምስቲ ቃል ኣምላኽ፣ ምስቲ ስጋ ዝኾነ ቃል ይካትዑን ይከራኸሩን። መጽሓፍ ቅዱስ ይከራኸርዎ ነበሩ፣ ይተናኾልዎ ነበሩ ዝብል ኣንቢብኩም ኣለኹም። ምስ መን ይተናኾሉ ከም ዘለዉ ኣይፈልጥዎን። ምኽንያቱ ካብቲ ላይን ወፂኦም፣ ካብቲ ህይወት ኣምላኽ ወፂኦም። ገሊኣቶም ካብ ህይወት ኣምላኽ ርሒቖም ኢሎም ጳውሎስ። ካብቲ ህይወት ተወፂኻ ዝገርመኩም እንታይ ከም ትገብር ኣይትፈልጥን ኢኻ። በብቁሩብ እናወፃኻ እናወፃኻ ትኸይድ እሞ ሕጂ ትፈልጡ ዲኹም? ዝሓለፈ እዋን ኣብ ጋዜጣ ኣውፂኦሞ ነበሩ፣ ርኢኹሞ ትኾኑ ገሊኻትኩም። ኣይ ዊሽ ሓሶት ተዝኸውን። ገሊኦም ኣገልገልቲ ግና ኣብ ገለ ዓድታት ኣገልገልቲ ናይ ፔንቴኮስታል ቸርች ከምዚ ሎማዓንቲ ይጽልዩ፣ ጽባሕ ባንክ ክሰርቁ ምእንቲ። ንምንታይ ይመስለኩም? ብሓደ መዓልቲ ዝመጽእ ከይመስለኩም ኣሕዋት። ካብቲ ላይን ተወፂኻ፣ እዚ ንኣሽቱ ዝመስል ኣነ ንስኻትኩም እንገብሮ፣ ካብቲ ላይን ተወፂኻ ከምቲ ኩሉ ሰብ ኢኻ ትኸውን። ንዓይ ንዓኻትኩምን ፍልልይ ዘምፅኣልና መን ይመስለኩም? ክርስቶስ። ህይወት ኣምላኽ ኣባና ጥራይ እዩ። ካብ ካልእ ሰብ እንሕሾ ነገር ወላ ሓደ የብልናን። ላይን ድሕር ስሒትና ከም ኩሉ ሰብ። ባንኪ ክሰርቕሲ ኣንቢብኩሞ ተኾይንኩም እንድዒ ከመይ ሰሚዕኩም ይኸውን? ባንኪ ክሰርቕ ሰብ ቀቲሉ ገለ ኣገልጋሊ ኢሎሞ። ሕጂ በዚ ሓደ ወገን ትስንብድ ኢኻ፣ በዚ ሓደ ወገን ከ እንታይ ሽግር ክትብል ይግባእካ። ኣባና ከማን ሎሚ ይመጽእ ኣሎ ዝገርም፣ በብንእሽተይ በብንእሽተይ እናደፍአ ሰይጣን ዝገርመኩም ንዓይ ንዓኻትኩምን ፊት ንፊት መጺኡ ብሓጢኣት ጥራይ ዝፍትነና ከይመስለኩም። እቲ ዝቐለለ ንዕኡ እንታይ ይመስለኩም? ፈሪሳውያን ብሕጊ ፍጹማት እዮም ነይሮም። ብሕጊ ኣበር የብሎምን። ባዕሉ ጳውሎስ ክዛረብ ከሎ ኣነ ኢሉ ብሕጊ እንታይ ነይረ ኢሉ? ፍጹም። ሓለፋ ኩሎም መሳቶይ እንታይ ኮነ ኢሉ? ሕልፍ ዝበልኩ ነይረ ኢሉ። ምስዚ ኩሉ ፍጹምንኡ ግን ንየሱስ ከይፈለጠ ከሎ ነታ ቤተ ክርስቲያን ከሳጉጋ፣ ንጎይታ ከሳጉጎ፣ ካብ ቤት መቕደስ ካብቶም መራሕቲ ፍቓድ ሓቲቱ ከሳድዶም ክጎይ ከሎ ንደማስቆ ንሪኦ። በቲ ቃል ኣምላኽ በቲ ሕጊ ግን ፍጹም ዝኾነ ኣካይዳ ነይርዎ። የዒንቱ ግን ኣይተኸፍተሉን። ባዕሉ የዒንተይ ክኸፍተለይ ንዓይ ናይቶም ኩሎም ሓጥኣን መራሒ ችፍ ዝኾንኩ ኣምላኽ ብወዱ ምስ ፈተወ ግና ኢሉ። ህዝቢ ኣምላኽ ክርስትና የዒንትኻ እዩ ዝኽፈት። የዒንትኻ ምኽፋት ኣለዎ። የዒንትኻ ተኸፊቱ ዝገርመኩም ኣብ ጸልማት ኢኻ ትነብር። ኣይርድኣካን እዩ። ምስ ሓሳብ ኣምላኽ ክትጻላእ ትኽእል ኢኻ፣ ንሓሳብ ኣምላኽ ክትጻረሮ ትኽእል ኢኻ። ክንፈርሆ ዝግብኣና ብዙሕ ግዜ ፈሪሳዊ ክብል ከሎ መጽሓፍ ቅዱስ ብዛዕባ ፈሪሳውያን ክዛረብ ከሎ ንሳቶም ኢሉ ባዕላቶም በጻብዖም ዘይትንክፍዎ ንኻልኦት ግና ጠሚሮም እንታይ ይገብሮም ኢሉ የሸክምዎም ኣሎ። ከቢድ ጾር የሸክምዎም ኣሎ። ሎሚ ኣምላኽ ካብዚ ይርዳእና። ዝገርመኩም ብዙሕ ግዜ ነመልክቶ ከነንብቦ ከለና ንኻልእ ሰብ ኢና ናባና ገጹ ይመጽእ ኣሎ። መጺኡ ወረደ። ክገርመኩም ሎሚ ኣብ ናይ ፔንቴኮስታል ቸርች ዘሎ ብዙሕ ክፍኣትን ቅንእን ሽርሕን ኣብቶም ካልኦት ሃይማኖታት ከምኡ የለን። እሶም ካባና ይሕሹ። ህይወት ረኺብና እናበልና ልክዕ ከምዞም ፈሪሳውያን ካብቲ መገዲ ስለ ዝወፃና ህዝቢ ኣምላኽ ንምንታይ ይዛረቦ ከም ዘለኹ ይፈልጥኒ። ኣብ ውሽጠይ ግን መሊኡ ስለ ዝቐነየ። ኣብ ቤት እግዚኣብሔር ዝግበር ብዙሕ ነገር ከይተረዳእና ሰባት ዝገብርዎ ዝሰማዕናዮ ዝረኣናዮ ኣብ ካልእ ዝረኣናዮ እታ ማሕበር ኣብ ካልእ ዘላ ማሕበር ተወዲቓ ንሕና ወዲቕና ማለት እዩ። ናይ ኣሕዋትና ውድቀት ናህና ውድቀት እዩ። የሱስ ክርስቶስ ኣብ ምድሪ ሓንቲ ማሕበር እያ ዘላቶ። ስለዚ ናይ ኣሕዋትና ውድቀት ናህና ውድቀት እዩ። ስለዚ ድማ ኢና ናህና ኢልና ርእስና ገዛ ርእስና ንርኢ ከነመዓራሪ ዝግባኣና፣ ርእስና ክንፍትሽ ዝግባኣና፣ ከይተረዳኣና ካብቲ መገዲ ከይንወፅእ። ቅንእን ባእስን ካብ ዝህልወኩም ስጋውያን ምዃንኩም ዶ ኣይኮነ ኢሉ ቃል ኣምላኽ። ሎሚ ገዛ ርእስኹም እስከ ፈትሽዎ። ኩሉ መዓልቲ ክንፍትሽ ይግባኣና። ከመይ ኣለኹ ጎይታ ኣብ ቅድሜኻ? ትሪእዎ ኣለኹም፣ ምስ ኣምላኽ ሕብረት ዘለዎ ህይወት፣ ኣምላኽ ኣብ ውሽጢ ዘለዎ ሰብ ኩሉ መዓልቲ ከመይ ከም ዘሎ እናመርመረ ኣብ ቅድሚ ኣምላኽ ብፍርሃት ብቅድስና ርእሱ የጽድቕ ኣሕዋት። እታ ኣብ ታሕቲ ዘላ ክፍሊ ከንብባ እየ ኣሕዋተይ። ብዛዕባ ብጻየይ ከ መን እዩ ትብል ቃል። ሓደ ሰብኣይ ካብ የሩሳሌም ናብ ያሪኮ ክወርድ ከሎ ኣብ ኢድ ከተርቲ ወደቐ። ገፈፍትን ገፈፍዎን ከትከትዎን ዳርጋ ምዉት ገይሮም ከኣ ገዲፎሞ ከዱ። ኮነ ኸዓ ሓደ ካህን በታ መገዲ እቲኣ ክወርድ ከሎ ርእይዎ ሓለፈ ብለና። ጎይታ ህይወት ኣምላኽ እንድሕር ኣለካ ኮይኑ ወይ ድማ ንኣምላኽ እተፍቅሮ እንተኮይንካ ንብጻይካ እውን ተፍቅሮ ኢሉ ስለ ዝነገሮ ይምስለሉ ኣሎ ሎማዓንቲ። እንታይ ኢሉ መሲሉሉ መስለኩም? ሓደ ሰብኣይ ካብ የሩሳሌም ንያሪኮ እናኸደ ከሎ ከተርቲ ከቲሮሞ ወቒዖሞ ወዲቑ ማለት እዩ። ደሓር ሓደ ካህን ይሓልፍ ነይሩ ይብልና። መጽሓፍ ቅዱስ ካህን ክብል ከሎ ንእግዚኣብሔር ርእሱ ዝሃበ፣ ርእሱ እግዚኣብሔር ዝኾነ፣ ንብረቱ እግዚኣብሔር ዝኾነ፣ ሃብቱን ጥበቡን እግዚኣብሔር ዝኾነ፣ ለይትን መዓልትን ኣብቲ ቤት እግዚኣብሔር ኮይኑ ዝዓጥን ንኣምላኽ ዝተፈለየ፣ ኣከዳድንኡ ፍሉይ፣ መግቡ ፍሉይ፣ ህይወቱ ፍሉይ፣ ኩልንትንኡ ፍሉይ ማለት እዩ። እዚ ካህን እዚ ንኣምላኽ እዩ ዝነብር፣ ኣብ ቤት እግዚኣብሔር እዩ ዝነብር። ካህናት ድማ እንታይ እዮም? ብፍልጠት ቃል ኣምላኽ ዝዓበየ፣ ንቃል ኣምላኽ ጠንቂቑ ዝፈልጥ፣ ንቃል ኣምላኽ ጠንቂቑ ዝተማህረ፣ ዘጽንዕ ማለት እዩ። ብናይ ዘመንና ሰባኺ ማለት እዩ። እዚ ሰብኣይ እዚ ግን ወዲቑ ምስ ረኣዮ ብለና ቃል ኣምላኽ፣ ከምዛ ዘይረኣዮ ሓሊፍዎ፣ ብጎባ ዓይን ጠሚትዎ፣ ክሕግዞ ፈቓደኛ ኣይኮነን። ናይ ገዛ ርእሱ ጥራይ ስስዐ ሰብ፣ ገርመኩም፣ ሰልፍ ሰንተረድ ስለ ዝኾነ፣ ዓሻ ስለ ዝኾነ፣ እንታይ ገዲሽኒ፣ ነዚ ኸኣሊ ክንደይ ገንዘብ ከውፅኤ፣ ኣልዒለኸ እንታይ ክገብሮ እየ? እቶም ከተርቲ ከብ ድሕሪ ተሃለዉ እንተኸትከቱኑኸ? ብዙሕ ምኽንያት፣ ብዙሕ ምኽንያት ነይርዎ ክኸውን ይኽእል እዩ። መጽሓፍ ቅዱስ ግን ርእይዎ ሓለፈ እያ ትብለና። ከይረኣየ ኣይኮነን ሓሊፉ። እናረኣዮ ንሱ ተሃሪሙ፣ ክዳውንቱ ኩሉ ቀንጢጦሞ፣ ዕርቃኑ ገዲፎሞ፣ ኩሉ እንትኑ ቆሲሉ ከሎ ርእይዎ፣ ርእይዎ ከም ዘይረኣዮ ኮይኑ ሓለፈ ብለና። ሎሚ ህይወት ኣምላኽ ተዘይብልና ኣባና ዝገርመኩም፣ እዚ ሰብኣይ እዚ ወዲቑ ተቐጥቂጡ ይሪኦ ኣሎ። ሓሚሶሞ እዮም። ነገር ግን እሊ ኢሉ፣ "እንታይ ደኣ ኮይንካ ሓወይ? እንታይ ክሕግዘካ? ኣብዛ ዝባነይ ዘላ ጃኬት ወላ ክበካ። ቁሩብ እሞ ወላ ኣብቲኣ ክመርሓካ እሞ ከብጽሓካ እታ ትሰግር ዘላ ዓዲ" ክብሎ ከሎ ኣይንሪኦን ኢና። እናረኣዮ ግን ሰጊርዎ ከደ ይብለና። ኣሕዋተይ፣ ሎሚ ኣምላኽ ተዝህልወና ወይ ድማ ኣብ ቤት እግዚኣብሔር ምግልጋልና፣ ኣብ ቤት እግዚኣብሔር ምንባርና፣ ንእግዚኣብሔር ነፍቅሮ ኢና ኢልና ምዝራብና፣ ምስባኽና፣ ምዝማርና፣ ምግልጋልና ብምሉኡ እቲ ህይወት ውጽኢት ክኸውን ይግብኦ። ኣብ ውሽጥና ጽቡቕ ነገር ክህልወና ይግብኦ። እናረኣዮ ሰጊርዎ ኸደ። ኣብዚ ገዛእ ርእስና ኢና ንርኢ ኣሕዋተይ። ሎሚ ክንደይ እናረኣና ከም ዘይረኣና ንኸይድ። ሎሚ ብጎንና ሰብ ወዲቑ እናረኣናዮ፣ ዝሕገዝ እናሃለዎ ከሎ፣ ድኹም እናረኣናዮ፣ ወዲቑ እናረኣናዮ፣ ዕርቃኑ እናረኣና፣ ድኻሙ እናረኣና፣ እናረኣናዮ ከም ዘይረኣናዮ እናሓልፍ ክንደይ ሳዕ ኮን ይኸውን? ህይወት ኣምላኽ ኣባና ምስ ዝህሉ ዝገርመኩም፣ እዚ ካህን እዚ ካህን እዩ፣ ካህን እዩ ሽሙ። ነገር ግን እቲ ምስ ኣምላኽ ዝነበሮ ሕብረት፣ እቲ ኣገልግሎቱ ረሲዕዎ። ኣገልግሎቱ ንሰብ ምዃኑ፣ ኣብ መንጎ ኣምላኽን ሰብን ኮይኑ መተዓረቒ እዩ። ትፈልጡ ኢኹም፣ ኣብ ሓድሽ ኪዳን ነፍሲ ወከፍና ካህናት ኢና። ኣነ ንስኻትኩምን ኣብ መንጎ ኣምላኽን ኣብ መንጎ ሰብን ኮይንና እነተዓረቕ ቅዱሳን ኢና። ኣነ ንስኻትኩምን ኣምላኽ መንግስትን ካህናትን ፍሉይ ህዝብን ገይሩና፣ ቅድስንኡ ጽድቁን ኣባና ኣንቢሩ። ስለዚ ድማ ኣምላኽ ኣነ ንስኻትኩምን ካህናት ስለ ዝኾንና ክንሓልፍ ከለና እናረኣና፣ ድኹም ርኢና ከም ዘይረኣና፣ ውዱቕ ርኢና ከም ዘይረኣና፣ ዕሩቕ ርኢና ከም ዘይረኣና፣ ህይወት ኣምላኽ ምሳና እንድሕር ኣሎ ኮይኑ፣ ትሪእዎ ኣለኹም፣ ንመን ከም ንነብር ዘለና ክንዝክሮ ይግብኣና። እንታይ እየ ዝገብር ዘለኹ ኢልና ሎሚ ምልስ ክንብል ይግብኣና። ሰናይ ክንገብር ይግብኣና። ነቲ ዝተምሃርናዮ ቃል፣ ነቲ እንፈልጦ ቃል ክንነብሮ ይግብኣና። ንቃል ኣምላኽ ክንለማመዶ ኣይግብኣናን። ሕያውነት ናይ እግዚኣብሔር፣ ሕያውነት ዝበሃል ሎሚ ሕጂ ሕያዎት ክኾኑ ዝግብኦም በዓል መን ተልና ኣይፈልጥን። መጽሓፍ ቅዱስ ግን ሕያውነት ፍረ መንፈስ ስለ ዝኾነ ኣብ ውሽጥና ኣሎ፣ ልግስና ኣሎ። ክህሉ ይግብኦ። እቲ ምስ ኣምላኽ ዝረኸብናዮ ሕብረት ኣብ ውሽጥና ፍረ መንፈስ ፈርዩ ኣሎ። ብድሕሪኡ ድማ ሓደ ሌዋዊ ይብለና። ሌዋዊ እውን ኣብ ቤት እግዚኣብሔር ኣገልጋሊ እዩ። ርስቱ እግዚኣብሔር እዩ። ንእግዚኣብሔር እዩ ለይትን መዓልትን ዘገልግል። ህዝቢ ኣምላኽ ከምቲ ዝበልኩኹም፣ እዚ ካህን እዝን እዚ ሌዋዊ እዝን ግና ከምቶም ደቂ ሳሙኤል ኣብ ቤት እግዚኣብሔር እናነበሩ ንኣምላኽ ዘይፈልጥዎ ክኾኑ ይኽእሉ እዮም። ኣብ ቤት እግዚኣብሔር ክትነብር ትኽእል ኢኻ። ኣብ ቤት እግዚኣብሔር ኣክቲቭ ክትከውን ትኽእል ኢኻ። ነገር ግን ኣብ ቤት እግዚኣብሔር ምንባር ንኣምላኽ ምፍላጥ ምልክት ኣይኮነን። ንኣምላኽ ክንለማመዶ ኣለና። ንኣምላኽ ክንፈልጦ ኣለና። ንኣምላኽ ኤክስፒሪየንስ ኢኻ ትገብሮ። የሱስ እንታይ ይብል ኢልኩም? ህያው እዩ ንሱ። ኣብ ህይወትካ ኢኻ ትፈልጦ። ጥራይ ይነግሩኻ ዘይኮነስ ንስኻ ባዕልኻ ትጥዕሞ። እቲ ዓይነ ስውር ትዝክርዎ እንዲኹም? ጎይታ ምስ ፈወሶ እቶም ስድርኡ ከምዚ ኢሎም፣ "እዚ ወድኹም ሲ ዕውር ዶ ነይሩ?" ኢሎሞም። "እወ።" "ከመይ ኢሉ ደኣ ተፈዊሱ?" ኢሎሞም። "ኣይንፈልጥን፣ ሓደ ነገር ግን ንፈልጥ" ኢሎሞም። "ዕውር ከም ዝነበረን ሕጂ ግን ኣይርኢ ከም ዘሎን ንፈልጥ" ኢሎሞም። ኣሕዋተይ፣ ኣብ ህይወትና ሓደ ነገር ምስ ተፈጸመ ንፈልጦ ኢና። ዕውራት ተነይርና ኮይና፣ ሎሚ ተበሪህልና ኮይና፣ ኣምላኽ ኣባና ተኣምር ዝገበሮ ይፍለጥ እዩ። ዝገርመኩም ይጠዓም እዩ። ንየሱስ ክርስቶስ ከም ህይወት ኣምላኽ ኣብ ውሽጣ ጥዒምናዮ ከነገልግል ከለና ጎይኻ ኣይትረክብን ኢኻ። እቲ ጣዕሚ ናይ ህይወት ናይ የሱስ ተለካ ኮይኑ ብሕያውነት ኣይትደክምን ኢኻ፣ ብለውሃት ኣይትደክምን ኢኻ፣ ብፍቕሪ ኣይትደክምን ኢኻ። ምኽንያቱ ህይወት ኣምላኽ ኣባኻ፣ ኣምላኽ ኣባኻ ኮይኑ ስለ ዝግለጽ ዘሎ። ንኣምላኽ ከይጠዓምካዮ ብዛዕባ ኣምላኽ ሰሚዕካ ድማ ክጉየ ክፍተን ይከኣል እዩ። ነገር ግን ንቁሩብ እዋን እውን ትኸይድ፣ ዳሕራይ ግን እናወጻኻ ካብ መገድኻ ትኸይድ። መጽሓፍ ቅዱስ ሓደ ነገር ይዛረበና። ኣብ ቀዳማይ ሳሙኤል ሊቀ ካህን ዝነበረ ኤሊ ዝበሃል ሰብኣይ ኣብ ቤት እግዚኣብሔር ኮፍ ኢሉ ከሎ መጽሓፍ ቅዱስ የዒንቱ ደንዚዘን ነበራ ይብለና። ንምርኣይ ጽልግልግ ኢልዎ ነበረ ይብለና። ኣብ ቤት እግዚኣብሔር ተቐሚጡ ግን ኢንፋክት ግምጥልሽ ነገር ኢኻ ትርኢ። ኣምላኽ ካብዚ ይርዳኣና። ንሱ እዩ ክመርሖም ዝግብኦ፣ ንሱ እዩ ክረድኦም ዝግብኦ፣ ንሱ እዩ ናብ ኣምላኽ ገጹ ክደፍኦም ዝግብኦ፣ ንሱ እዩ ገጽ ኣምላኽ ከም ዝርእዩ ክገብሮም ዝግብኦ፣ ንሱ እዩ ኣብ መንጎ ኣምላኽን ኣብ መንጎ ሰብን ኮይኑ መተዓረቒ ክኸውን ዝግብኦ። ግርም ዝብለኒ ዝጽልን ዝሰኸረን ሰብ ከማን ክፈሊ ኣይክእልን እዩ። ንሃና ምስ ረኣያ ክትጽሊ ከላ ግዲ ኩሉ መዓልቲ ዝሰኸሩ ይርኢ ኮይኑ፣ ክትጽሊ ከላ እንታይ ኢልዋ? ስኽራንኪ መዓስ ኢኺ ተውጽእዮ ኢልዋ። እቲ ዝተመልኦ እቲ ዝረኣየ ግዲ ኮይኑ፣ ንሳ ግና ባርያኻ መዓስ ሰኺረ ኮይነ ኢላቶ። ኣነስ ኣብ ቅድሚ ኣምላኽ እየ፣ ካብ ኣምላኽ እየ ዝልምን ዘለኹ፣ ጸሎት እየ ዘብጽሕ ዘለኹ ኢላቶ። ኣሕዋተይ፣ ሎሚ ዝገርመኩም፣ ደገ ዘለዉ ንኣምላኽ ዘይፈለጡ ገሊኣቶም ወይ ድማ ሓደሽቲ ንኣምላኽ ዘለዎም ፍርሃት ካባና ንላዕሊ እዩ። ንቓሉ ዘለዎም ፍርሃት ካባና ንላዕሊ እዩ። ትፈልጡ ዲኹም? ኣነን ንስኻትኩምን ንቓል ኣምላኽ ለሚድናዮ ኢና። ንቓል ኣምላኽ ተለማሚድናዮ። እቲ ቃል ኣምላኽ ዝዛረቦ ከም ዘለዎ ክንቅበሎ እውን ፍቓደኛ፣ ብዙሕ ግዜ ሰሚዕናዮ ስለ ዝኾንና፣ ሰሚዕናዮ፣ ለሚድናዮ ኢና። ኣምላኽ ግን ንኸምኡ ኣይጸዋዓናን ኣሕዋተይ። እግዚኣብሔር ሰሚዕናዮ ንቓል ኣምላኽ ክንእዘዞ እዩ ዘልየና። ሓደ ክፍሊ እሞ ካብ መጽሓፍ ቅዱስ ከንብበልኩም እየ። መጀመርያ ኣብ እዝራ ዘሎ ከንብበልኩም እየ። እዝራ 7 ምዕራፍ ቁጽሪ 10 ዘሎ። እዝራ ሕጊ እግዚኣብሔር ንምምርማርን ንምግባርን ስርዓትን ፍርድን ከኣ ኣብ እስራኤል ክምህርሲ ልቡ ኣዳለወ ብለና። እዝራ ሕጊ እግዚኣብሔር ንምምርማርን ንምግባርን ስርዓትን ፍርድን ከኣ ኣብ እስራኤል ክምህርሲ ልቡ ኣዳለወ ብለና። እዝራ ካብቶም ናይ ምሕዳስ ኣገልገልቲ ናይ ብሉይ ኪዳን ሓደ እዩ። ደቂ እስራኤል እግዚኣብሔር ከሐድሶም ምስ ደለየ ንእዝራ ልኢኽዎ ማለት እዩ። እዝራ እቶም ህዝቢ ዓንዮም ተባላሽዮም፣ ኩሉ እንትንኦም ተባላሽዮም ጸኒሖሞ። እታ መጀመርያ ዝገበራ እንታይ ይመስለኩም? ንሕጊ እግዚኣብሔር ስርዓትን ፍርድን ክምህር ልቡ ኣዳልዩ። ቃል ኣምላኽ ክምህር፣ ቃል ኣምላኽ ክሰምዕ፣ ቃል ኣምላኽ ክምርምር ልቡ ኣዳልዩ። መብዛሕትኡ እዋን ናተይን ናትኩምን ድኻም ዝመጽእ ካብ ዘይምፍላጥ እኳ እንተኾነ፣ ሓንሳብ ሓንሳብ ግና ከይተረድኣና ነቲ ንፈልጦ ቃል ንዑ እውን ንለማመዶ ኢና። ሕጂ ከርእየኩም ዘለኹ ካልእ ክፍሊ ግን፣ እታ ክዛረበላ ደልየ ዘለኹ ቀንዲ ኣርእስተይ ኣበይ ኣላ መስለኩም? ኣብ ካልኣይ ነገስቲ ኣላ። ብኣ ገይረ ከጸልየኩም እየ። ክንጽሊ ኢና ኩላና ሓቢርና። ኣብኡ ዮስያስ ዝበሃል ንጉስ ምስ ነገሰ፣ ቅድሚኡ ዝነበሩ ነገስታት ኣዝዮም ክፉኣት ስለ ዝኾኑ፣ ካልኣይ ነገስቲ ምዕራፍ 22 ኢለኩም ኣለኹ። ቅድሚኡ ዝነበሩ ነገስታት ኣዝዮም ክፉኣት ስለ ዝነበሩ፣ ብዓመፅ ዝኣትዉን ዝወፁን ስለ ዝነበሩ፣ ኣብታ ምድሪ ምሕዳስ ደልዩ ማለት እዩ። ኣብታ ምድሪ፣ እታ ምድሪ ክትሕደስ ኣለዋ። እታ ምድሪ ናብቲ ሕዳስ፣ ምሕዳስ ናይ እግዚኣብሔር ፍርሃት ናብኡ ገጹ ክትኣቱ ዮስያስ ክነግስ ከሎ ሓደ ነገር ገይሩ። ለንቅነ ምናልባት ኣብ ኣሜሪካ ሓደ ፍሉይ ፕሮግራም ነይርዎም። ንሱ ድማ እንታይ እዩ? ብዛዕባ ኤርትራ፣ ህዝቢ ኤርትራ ብፍላይ እቶም ክርስትያናት ካብቲ ወፂኦሞ ዘለዉ መገዲ ክምለሱ ኣለዎም ዝብል ሓደ መሪሕ ጥቕሲ ሒዞም ክንስሑ ቀንዮም። ናይ ንስሓ ቅነ ቀንዩ። እቲ ቀንዲ ዝሓዝዎ ኣርእስቲ ከዓ እንታይ ነይሩ ይመስለኩም? መጀመርያ ክንሳሕ ዝግብኦ ካህን እዩ ዝብላ። መጀመርያ ክንሳሕ ዝግብኦ ካህን እዩ፣ ብድሕሪኡ እቲ ህዝቢ እዩ። ስለዚ ካህናት እሞ ንነሳሕ፣ እቲ ህዝቢ ክንሳሕ እዩ። ስለዚ ካህን ዝብል ኣነ ንስኻትኩም ነፍሲ ወከፍና ኣገልገልቲ ሓድሽ ኪዳን ኢና። እቲ ዝብድሎ ንኣምላኽ፣ ኣምላኽ ከም ዓመፀኛ ክሪኦ ዝኽእል፣ እግዚኣብሔር ልቢ ኣምላኽ ዘጉሂ መጀመርያ ካህን እዩ። ኣብ ቤት እግዚኣብሔር ኮይኑ ንቓል ኣምላኽ ዝተለማመደ፣ ኣብ ቤት እግዚኣብሔር ኮይኑ በቲ ቃል ኣምላኽ ገይሩ ነቲ ቃል ኣምላኽ ጠውዩ ከም ድላዩ ንቓል ኣምላኽ ንገዛ ርእሱ ነገር ዝጥቀም፣ ብዙሕ ብዙሕ ዓመፅን ሽርሕን ነቲ ቃል ኣምላኽ እናተጠቀመ ወይ ድማ ብፍልጠቱ ብዘይፍልጠቱ ኣብ ቤት እግዚኣብሔር ብዙሕ ዝሓማምስ መጀመርያ ክንሳሕን ክምለስን ዘለዎ ካህን እዩ። እምበኣር ካህናት ካብ ገዛ ርእሰይ ጀሚረ ነፍሲ ወከፍና ክንምለስ ይግባኣና ማለት እዩ። ንቓል ኣምላኽ ከምቲ ልክዑ ንኣምላኽ ክርስቶስ ማእከሉ ክኸውን ጌርና ጥራይ ንሰብኮ። ንቓል ኣምላኽ ንየሱስ ክርስቶስ ዘኽብር፣ ንኣምላኽ ዘኽብር ጌርና ጥራይ ክንነብሮ ይግባኣና። ንቓል ኣምላኽ ንጥቕሚ ገዛ ርእስና፣ ንጥቕሚ ካልእ ከነውዕሎ ኣምላኽ ፍቓዱ ኣይኮነን። ወይ ድማ ኣብ ቤት እግዚኣብሔር ኮይንና ካብቲ ላይን ስለ ዝወፃና፣ ካብቲ መስመር መንፈሳውነት ስለ ዝወፃና፣ ንብዙሓት ንበረኸት ዘይኮነስ ንሰናይ ነገር ንኸውን ከይንህሉ ክንምለስ ይግባኣና። ኣበይ ኣለኹ ክንብል ይግባኣና። ርእስና ኣብ ቅድሚ ክርስቶስ ክነመዓራርያ ይግባኣና። ሎሚ እግዚኣብሔር ብሽምና ጸዊዑ፣ ሎሚ እገለ ኣበይ ኣለኻ እንተዝብለካ፣ እገሊት ኣበይ ኣለኺ እንተዝብለኪ፣ ኣበይ ኣለኻ? እግዚኣብሔር ነፍሲ ወከፍና ብስምና ይፈልጠና እዩ። ኣምላኽ ሎሚ ቅድም እታ ሃገር ሰላም ቅድሚ ምግባሩ በረኸት ከምጽእ እግዚኣብሔር ንሕና ልብና ክልወጥ ይግብኦ፣ መገድና ክምለስ ይግባኣና፣ ክዳንና ክንቀድድ ይግባኣና። ኣሕዋተይ፣ ኣነ ንስኻትኩምን ናይታ ሃገር እቲኣ ንበረኸት ኮነ ንመርገም ምኽንያት ኢና። ፈቲና ዘይኮናስ እግዚኣብሔር ህዝቡን መጓስኡን ገይሩ ስለ ዝኣከበና። ኣሕዋተይ፣ እምበኣር ህዝቢ ኣምላኽ፣ ኣነ ንስኻትኩምን ህዝብና ክትርእይዎ ከለኹም እናጸበቦ፣ እናጸበቦ፣ ብዙሕ ሞትን ጥፍኣትን፣ ብዙሕ ብኽያትን፣ ብዙሕ ዋይታን ኣብ ምድሪ፣ ምድሪ ካብ ትፍጠር ኣነ ካብ ዝነበርኩ ብህይወት ከምዚ ዓይነት ጸበባ ዝሓልፍ ዘሎ ህዝቢ ርእየ ኣይፈልጥን እየ ኣነ። ካብ ምንታይ እንተበልና መጀመርያ እግዚኣብሔር እስኪ ንዓና ንሕና ባዕልና እስከ ኣነ እስከ ክንብል ይግባኣና ነፍሲ ወከፍና። ኣነ ዶ ኮን ክኸውን ምኽንያት ክንብል ይግባኣና። ከይተረድኣና ኣነ ንስኻትኩምን ገዛ ርእስና ኣጽዲቕና ካልኦት ሓጥኣን ንገብር ከይንህሉ። ጎይታ ሓደ መዓልቲ ከምዚ ኢሉ፣ ሓደ ፈሪሳውን ሓደ ጸጋውን ክጽልዩ ናብ ቤተ መቕደስ መጹ ኢልና። ንሕና ኣብ ገዛ ርእስና ንፍረት፣ ነቶም ደገ ዘለዉ ዝፈርዶም ኣምላኽ እዩ ኢሉ ቃል ኣምላኽ። ብዛዕባ ገዛ ርእስና እግዚኣብሔር ኣብ ገዛ ርእስና ክንፈርድ ኣምላኽ ይደልየና ኣሎ። ልክዕ ቅኑዕ ክንፈርድ ይግባኣና። ባዕሉ ጎይታ ከምዚ ኢሉ ኣሎ፣ ላዕሊ ላዕሊ ርኢኹም ኣይትፍረዱ ኢሉ። ቅኑዕ ፍረዱ ኢሉ። ኣምላኽና ኣምላኽ ፍትሒ፣ ኣምላኽ ጽድቂ፣ ኣምላኽ ቅድስና እዩ። ኣምላኽና ኣምላኽ ዓመፅ ኣይኮነን። ስለዚ ንሕና ባዕልና ንለወጥ እስከ፣ ንሕና እስከ ንመለስ። መን ይፈልጥ እግዚኣብሔር ተተሰማዓና? እናረኣናዮ ከም ዘይረኣናዮ ኮይና ተኸድና ቅኑዕ ድዩ? ኣይፋሉን። ግን ንሕና ሎም መዓልቲ ንሕና ባዕልና እስከ ምናልባት ንሕና ዓመፅ ዳ ከይከውን፣ ንሕና እስከ ገዛእ ርእስና እስከ ነንጽህ። ንሕና እስከ ገዛእ ርእስና እስከ ኣብ ቅድሚ ኣምላኽ እስከ ብቕንዕና ዘበለ፣ ኣንታ ሰብ ኢሉ እግዚኣብሔር፣ ካባኻ እንታይ ይደሊ እግዚኣብሔር? ብቕንዕና ክትመላለስ፣ ጽድቂ ክትገብር፣ ንጥቑዓት ፍትሒ፣ ንዘኽታማት ድማ ምእላይ እግዚኣብሔር ዝደሊ። ላዕሊ ላዕሊ እናረኣና ክንፈርድ እግዚኣብሔር ኣይጸውዓናን። ሓቂ እግዚኣብሔር እዩ። ብጀካ ሓቂ የሱስ የለን። ናይ ሓቂ ድማ ንሕና ምስ ሓቂ ኣለና። ናይዚ ኣይኮንናን፣ ናይቲ ኣይኮንናን፣ ምስ ሓቂ ግን ኣለና ኣሕዋተይ። እምበኣር ኣሕዋተይ፣ ናይ ዘመንና ዮስያሳት ክንከውን እግዚኣብሔር ይደሊ ኣሎ። ዮስያስ ንጉስ ምስ ኮነ፣ ሓደ ነገር ኣዚዙ ቤት መቕደስ ምትዕርራይ ክግበረሉ ኣብቲ ንቡር ቦትኡ ክምለስ እግዚኣብሔር ተተመለሰና እስከ ኢሉ። ኣሕዋተይ፣ ኣብ ገዛእ ርእስና ብግሊ ኾነ ከም ማሕበር ኮነ ከም ሃገር ሙሉእ ፈውሲ ክገብር ዝኽእል እግዚኣብሔር ጥራይ እዩ። ተስፋና ኣብ ሰብ ኣይኮነን። ተስፋና ኣብ ዝናብ ሰብ ኣይኮነን። ንሕና ኣመንቲና ተስፋና ኸ የሱስ እዩ። ስለዚ ነተስፋ ጽቡቕ ዝኾነ ምሕረትን ጽቡቕን ክገብረልና ዝሓስብ ብዛዕባና ሰናይ ሓሳብ ዘለዎ እግዚኣብሔር ሎሚ እስከ ክንተዓራረ ግባኣና። እንታይ ኢሉ መስለኩም ኣዚዝዎ? ናብቲ ሊቀ ካህናት ናብ ሕልቅያ ደይብ እሞ ነቲ እቶም ሓለውቲ ደገ ካብቲ ህዝቢ ዝኣከብዎ ናብ ቤት እግዚኣብሔር ካ ዝኣተወ ገንዘብ ክእክቦ ኣዝዞ። ነቶም ዕዮ ዝዓዩ ዋናታት ቤት እግዚኣብሔር ድማ ኣብ ኢዶም ይሃብዎም። ንሳቶም ከዓ ነታ ቤት እግዚኣብሔር ነቲ ነቓዕ እታ ቤት ክጽግኑ ዝዓዩ ዓየይቲ ንጸረብትን እናበለ ዝገርመኩም ናብ ቤት እግዚኣብሔር ነቓዕ ክሓትሙ ክነድቁ ዝተዋህቦም ኣሕዋትና ኣሓትን ስለኦም እግዚኣብሔር ይመስገን። ሃቦም ኢልዎ። እቲ ዝገርም ግን መጀመርያ እታ ሃገር ቅድሚ ምሕዳሳ ምሕዳስ ዘድልያ ቤት እግዚኣብሔር እያ። ሎሚ ቅድሚ እታ ናይ ትውልዲ ሃገርና ምሕዳሳ እግዚኣብሔር ነዛ ቤት እዚኣ ኣነ ንስኻትኩምን ክንሕደስ ይድልየና። ንሓና ነጸብራቕ ዝኾነት ናይ ትውልዲ ሃገርና ንሓና ነጸብራቕ እያ ክትከውን። ስለዚ ድማ እታ ነኹላ ዝነበረት ቤት እግዚኣብሔር፣ ዓንያ ዝነበረት ቤት እግዚኣብሔር ንዓ ትሰራሕ፣ ነዃላታ ይተሓተም፣ ጎዳጉዳ ይምላእ። ድሓር ዝገርም ክፍሕርዋ ምስ ጀመሩ ኣብ ቤት እግዚኣብሔር ሓደ መጽሓፍ ተረኺቡ ኢልና ቃል ኣምላኽ። ሻፋን ጸሓፊ ድማ ንንጉስ ሊቀ ካህናት ሕልቅያ መጽሓፍ ሂብኒ ኢሉ ነገሮ። ሻፋን ከ ኣብ ቅድሚ ንጉስ ኣንበቦ ብለና። ሕጂ ነቲ ሃገር ምሕዳስ ምስ ጀመረ ሓደ ነገር መጺኡ ኣሕዋተይ። ኣብ ምሕዳስ ክመጽእ ዘለዎ መጀመርያ ህዝቢ ኣምላኽ ነቲ ጎዳጉዲ ሎሚ ብፍላይ መንፈሳዊ ጎዳጉድና እናሓትመሉ ንቓል ኣምላኽ ክንነብር ርእስና ክንህብ ግባአና። እንታይ ኢሉ መስለኩም? ካልኣይ ነገስት ምዕራፍ 22 እየ ዘንብብ ዘለኹ። ቁጽሪ 12፣ እቲ ንጉስ ከኣ ንኻህን ሕልቅያን ንኣሒቃም ወዲ ሻፋንን ንዓክቦር ወዲ ሚካያን ንሻፋን ጸሓፍን ንዓሳያ ጊልያ ንጉስን ኣቦታትና ኢልዎም። ስምዑኒ፣ ንቓላት እቲ መጽሓፍ እዚ ከምቲ ኩሉ ንዓና ተጻሓፈ ክገብር እዎ ኢሎም ስለ ዘይሰምዕዎ እቲ ኣባና ተቓጺሉ ዘሎ ኩራ እግዚኣብሔር ዓብዪ እሞ ኪዱ ብናይ ዝተረኽበ መጽሓፍ እዚ ነገር ምእንታይን ምእንቲ ህዝብን ምእንቲ ኩሉ ይሁዳን ንእግዚኣብሔር ሕተትዎ ኢሉ ኣዘዞም ይብለና። እምበኣር ንምንታይ ይሳቀዩ ከም ዝነበሩ ባዕሉ ጽሒፍዎ ኣሎ። እንደገና ክደግመልኩም፣ ኣቦታትና ንቓላት እዚ መጽሓፍ እዚ ከምቲ ኩሉ ንዓና ተጻሓፈ ክገብር እዎ ኢሎም ስለ ዘይሰምዕዎ እቲ ኣባና ተቓጺሉ ዘሎ ኩራ እግዚኣብሔር ዓብዪ እሞ ኪዱ ብናይ ዝተረኽበ መጽሓፍ እዚ ንምንታይን ምእንቲ ህዝብን ምእንቲ ኩሉ ይሁዳን ንእግዚኣብሔር ሕተትዎ ኢሉ ኣዘዞም ይብለና። ኣሕዋተይ፣ እቲ ሓሳብ ወይ ድማ እቲ መንፈስ ናይቲ ቃል እንታይ እዩ? ኣብታ ምድሪ ወሪዱ ዝነበረ ብዙሕ መርገም ምንጩ ህዝቢ ኣምላኽ ካብቲ ዝሰምዖ ቃል ዘንቢሉ ንቓል ኣምላኽ ከምቲ ዝግብኦ ክነብሮ፣ ህይወት ኣምላኽ ኣብኡ ዘይኮነስ ብናይ ልማድ ህይወት ክነብር፣ ብስርዓት ህይወት ክነብር፣ ሪቹዋልስ ጥራይ እናገበረ ክነብር ስለ ዝነበሮ ዕጣን ንእግዚኣብሔር ኣይጎደሎን፣ መስዋእቲ ንእግዚኣብሔር ኣይጎደሎን። ዝጎደሎ ግን እቲ ናይቲ ቃል መንፈስ ኣብቶም ህዝቢ ኣይነበረን። ህዝቢ ኣምላኽ ኣብ ናይ ፈሪሳውያን ግዜ ኮነ ኣብ ቅድሚኡ እግዚኣብሔር መስዋእቲ ጎዲልዎ ኣይፈልጥን እዩ። ባዕሉ እግዚኣብሔር ከምዚ ኢሉ፣ ንዓይ ብዕራይ ተሓርዱለይሲ ኣነ እንታይ ኢሉ ምስለኩም? እግዚኣብሔር ቀታሊ ድዩ? ደም ዶ እግዚኣብሔር ደም ዝፈቱ ንምንታይ ይመስለኩም? መተዓረቂ ደኣ እምበር ኣምላኽ ናይ ሰብ ናይ እንስሳ ጥፍኣት ዝደሊ ኣምላኽ ኣይኮነን። ስለዚ ድማ እንታይ ኢልዎም? እዘን ኣብ መሮር ዘለዋ ኩለን ከብቲ ናተይ እየን፣ ብዕራይ ናተይ እዩ፣ በጊዕ ናተይ እዩ። ንስኻትኩም እተቕርቡለይ እንታይ ኢልዎ? ኣብ ቅድመይ ፍንፉን ኢልዎ። እቲ ንስኻትኩም እትሓርድዎ ንስኻትኩም እተቕርብዎ መስዋእቲ ኣነ ይፍንፍኖ ኢሉ። ኣሕዋተይ፣ ኣብዚ ኩሉ ዘመን እግዚኣብሔር መስዋእትን ዕጣንን ጎዲልዎ ኣይፈልጥን እዩ። ይዓጥንሉ ነይሮም፣ ይስውእሉ ነይሮም። እግዚኣብሔር ግን ኣይቅበሎን ነይሩ። ህዝቢ ኣምላኽ ሎሚ እውን ምናልባት እግዚኣብሔር ክሪኦ ከሎ ስብከት ኣይጎደለን፣ ቃል ኣምላኽ ኣይጎደለን፣ መዝሙር ኣይጎደለን፣ ኣገልግሎት ኣይጎደለን፣ ናይ ኩላህና ሙሉእ ክኸውን ይኽእል እዩ። መንፈስ ናይቲ ቃል እግዚኣብሔር ዶ ኾን ይቕበሎ ኣሎ ኮይኑ? እግዚኣብሔር ዝቕበሎ፣ ኣምላኽ ዝፈልጦ ካብ ሰማይ ዝኾነ መልእኽቲ ዶ ነሕልፍ ኣለና? ብዛዕባ ቤተ ክርስቲያን ክብል ከሎ ከም ዝበልኩኹም፣ ንሕና ናህና ውድቀት ዘይኮነ ናይ ኣሕዋትና ውድቀት ናህና ውድቀት እዩ። ኣምላኽ ምዕራይ ከምጽእ ከሎ ኣብ ኩላህና እዩ ምዕራይ ከምጽእ ዘለዎ። ስለዚ ብኣና ንጅምር፣ ነቶም ኣሕዋትና ኸዓ፣ ነቶም ደገ ዘለዉ ድማ፣ ኣብ ርሑቕ ዘለዉ ከይተረፈ እናተመልሱ ክኸዱ ምእንቲ፣ ኣነ ንስኻትኩምን ንቓል ኣምላኽ ክንምህርን ክንምርምርን ርእስና ክነዳሉ ኣለና ማለት እዩ። ተበላሽዩ ዘሎ ቤት እግዚኣብሔር፣ ዓንዩ ዘሎ ቤት እግዚኣብሔር፣ ተጠውዩ ዘሎ ኣካይዳ ኣገልገልቲ ንምምላስ ገዛ ርእስና ከነዳሉ ኣለና ማለት እዩ። ብዙሓት ከሳድዱና ይኽእሉ እዮም፣ ብዙሓት ክሓምዩና ይኽእሉ እዮም፣ ብዙሓት ስምና ከጥፍኡና ይኽእሉ እዮም። እዚ ነቲ እናተባሃልና ብብዙሕ ነገር፣ ነገር ግን ቀደሙ ስም ናህና ጠፊኡ፣ ስም የሱስ ጥራይ ዘለና። ክብሪ ንኣምላኽ ይኹን። ስለዚ ነቲ ሓቀኛ ቃል ኣምላኽ ዝኾነ፣ ነቲ ህይወት ኣምላኽ ዝኾነ ክንሰብኽ፣ ምትዕርራይ ኣብ ቤት እግዚኣብሔር ከነምጽእ፣ ኣብ ቤት እግዚኣብሔር ዘሎ ነዃላት ከነዕሪ፣ ነፍሲ ወከፍና ንቓል ኣምላኽ ክንምርምር፣ ክንምህር፣ ክንመሃር ርእስና ከነዳሉ ኣለና ኣሕዋተይ። ብዙሕ ግዜ ኣነ ንስኻትኩምን ቃል ኣምላኽ ንመሃር መዓስ እዩ ኣይፈልጥን። ከም እንፈልጦ ቀዳም እኳ ብዙሓት ኣይንመጽእ ኢና፣ ሰንበት ኢና ንመጽእ መብዛሕትና፣ ኣይኮነን ድዩ? ንቃል ኣምላኽ ክበሃል ከሎ ዝገርመኩም፣ ስለ ዝለመድናዮ እኳ ኢና ለሚድናዮ። ምስ ርእሰይ ክሓስቦ ከለኹ ለሚድናዮ። ቃል ኣምላኽ ማለት የሱስ ክርስቶስ ማለት እዩ። ብስጋ ዝተገልጸ ኣምላኽ ነቲ ቃል እቲ ሎሚ ገሊኣቶም ከዓ እሞ ወላ ኣመንቲ ካብ ሓበሻ ኣብቲ ዝጽሕፍዎ ጽሑፋት ክርኢ ከለኹ እቲ ቃል ኣምላኽ ሓቂ ኣይኮነን፣ የሱስ ግና ንኣምኖ ኢና። ዝገርመኩም እቲ ቃል ግን ንሱ የሱስ። ቃል ኣምላኽ ይመሃር እዩ ኣብ ዝበሃለሉ ቦታ ክንበሃል ከለና ንቃል ኣምላኽ ክንመሃር ገዛ ርእስና መርሚርና ክንመጽእ ግባኣና። ንቃል ኣምላኽ ክንሰምዕ። ዝሓለፈ ሰሙን ማለት እዩ ኣብ ኣሜሪካ ትሪኦ ከለኻ ዘየእትወካ እዩ ዝመስለካ። ጋሻ ኮይነ ከይደ ነቶም ህዝቢ ባይብል ስታዲ ተኻፈሉ ኢለዮም። መጽሓፍ ቅዱስ ክንመሃር ንእከብ ዘለና በብንኣሽቱ ኮነ በብዓበይቲ ዝገርመኩም ንምንታይ ይመስለኩም? መጽሓፍ ቅዱስ ኣምላኽ እዩ። ንኣምላኽ ዝገለጸልና ናይ ኣምላኽ እስትንፋስ ዘለዎ፣ ኣነ ንስኻትኩምን ኣብዚ ኒዮ ነጆ ዝበሃል ዘመን ምእንቲ ከይንናወጽ ቃል ኣምላኽ ክንመሃር ርእስና ክንህብ ኣለና። ቃል ኣምላኽ ትምህርቲ ኣሎ ክበሃል ከሎ ክንመሃር ንመጽእ፣ ርእስና ነዳሉ፣ ገዛ ርእስና ነዕሪ፣ ንኻልኦት ክነዕሪ። ህዝቢ ኣምላኽ እምበኣር እቲ ምሕዳስ ዘድልያ መጀመርያ ቤት እግዚኣብሔር እያ። ኣምላኽ ፈውሲ ከምጽእ ዘለዎ መጀመርያ ንዓና እዩ። ኣነ ንስኻትኩምን ካብቲ ዘንቢልናዮ ዘለና መገዲ ኣምላኽ፣ ካብቲ ሓሳብ ኣምላኽ፣ ነቲ ቃል ተለማሚድናዮ ከም ብልምዲ ንነብሮ ዘለና ክንምለስ ይግባኣና። ቃል ኣምላኽ በለ ክብለና ከሎ ነቲ ቃል ኣምላኽ ሕልናና ከየጥፋና። ብዙሕ ግዜ ሕልናና ነጥፍእ ኢና። ምስ ዘሎ ስምዒትና፣ ምስ እንፈልጦ፣ ምስ ዝመስለና፣ ቃል ኣምላኽን ዝመስለናን በበይኑ ኣሕዋተይ። ቃል ኣምላኽ ብርእሱ ሓቂ እዩ። ስለዚ ልክዕ ከምቲ ቃል ኣምላኽ ዝብለና ምሕዳስ ኣብታ ሃገር ከነምጽእ፣ ምሕዳስ ኣብ ቤት እግዚኣብሔር ነምጽእ። ምሕዳስ ኣብ ህይወትካ ይጅመር ቅድም። ሎሚ ብገዛእ ርእስና ንጀምር። ንቃል ኣምላኽ ከነጽንዖ፣ ክንምርምሮ፣ ክንመሃሮ፣ ክንምህሮ ርእስና ነዳሉ። ደሓር ርእስና ናብቲ ምንቕቓሕ፣ ናብቲ ምሕዳስ ምስ ኣተናያ፣ ምንቕቓሕ ማለት እንታይ ማለት እዩ? ምሕዳስ ማለት እዩ። ፈሪሱ ዝነበረ ነገር ምዕራይ ማለት እዩ። ዓንዩ ዝነበረ ነገር ምዕራይ ማለት እዩ። ኣብ ህይወትና ዓንዩ ዘሎ ሎሚ እንታይ ይፈልጥን እግዚኣብሔር ይፈልጦ። ሎሚ ግን ኣብ ህይወትና ዓንዩ ዘሎ ነገር ክንሃንጾ፣ ብፍላይ እኳ ብልምዲ ዝተመላለስናሉ ዘመን ኣብቂዕና ብህይወት ክንመላለስ፣ ሪቹዋል ዘይኮነ ነገር ግን እንታይ፣ ህይወት ኣምላኽ ኣባና ምስ ክርስቶስ ሕብረት ክህልወና፣ ክንኣትውን ክንወፅእን ከለና ንሱ ክርእየና፣ ኣበይ ኣለኹም ከለና እማ ኣብዚ ክንብሎ፣ ኣምላኽ እናረኣየና ክንኣቱ፣ እናረኣያና ክንወፅእ፣ ንዕኡ ክንነብር፣ ናይ ህይወትና ምሕዳስ፣ ናይ ግልና፣ ናይ ቤትና ምሕዳስ፣ ናይ ማሕበር ምሕዳስ፣ ናይ ሃገር ምሕዳስ ይመጽእ ሽዑ። ኣሕዋተይ፣ ከም ዝበልኩኹም ዳርጋ እቶም ኣሜሪካ ዘለዉ ኣሕዋትና እውን እንታይ እዮም ተማሕጺኖምኒ? ኣብዚ ኣሜሪካ ንንስሓ ኣለና፣ ንስኻትኩም ከኣ ሰዓቡና። ገለ እግዚኣብሔር ተሰማዓልና እሞ ነታ ሃገር ሰላምን በረኸትን ተምጻላ። እዚ ዝኸውን ዘሎ ኩሉ ምናልባት እግዚኣብሔር ይኣክል እተበሎ እሞ ሽግር ናይ መንእሰያት፣ ሽግር ናይ ዓበይቲ፣ ሽግር ናይ ቤተሰብ፣ ሽግር ናይ ኣቦታት፣ ናይ ኣዴታት፣ ናይ ኩሉ ከብቅዕ ምእንቲ። ናይ ስደት ዘመን ከብቅዕ ምእንቲ። ስለዚ ኣነ ንስኻትኩም ሎማዓንቲ እቲ ቃል እውን ከምኡ ስለ ዝብል ክሪኦ ከለኹ፣ ኣነ ግን እቲ ሓደጋና ሰይጣን ፊት ንፊት መጺኡ ብሓጢኣት የውድቐና ዘይኮነስ፣ ቀስ እናበለ ነቲ ቃል ኣምላኽ ንለማመዶ እሞ፣ ነቶም ኣብ ፈሪሳውያን ዝነበረ፣ ኣብ ኣይሁዳውያን ዝነበረ ልቢ ትሪ ኣባና ይመጽእ እሞ ንኣምላኽ ንለማመዶ። ኣብ ቤት እግዚኣብሔር ኮይንና ንሕንቅቕ። ትዝክርዎ ዲኹም? ኣብ መጽሓፍ ቅዱስና እግዚኣብሔር ንእስራኤል ክመርሖም ከሎ ብቐትሪ ዓንዲ ደበና፣ ብለይቲ ዓንዲ ሓዊ፣ ቀይሕ ባሕሪ ከፊሉ ጸላእቶም እናረኣይዎም ኣብ ባሕሪ ኣስጢሙ ኣሳጊርዎም ይብለና። ደሓር ቀንዮም ግን ናይ እግዚኣብሔር መሪሕነት፣ እቲ ኣምላኽ ምስኦም ኩሉ ሳዕ ምዃኑስ መን እሞ? ደሓር ጠሚና ምስ በሉ እግዚኣብሔር ደሓን ኢሉ ናይ መላእኽቲ መግቢ ማና ከውርደሎም ጀሚሩ። እቲ ቅጫ ዝስንከተሉ ዝነበረ ሰማይ እዩ፣ ካብ ሰማይ እዩ ዝወርድ ነይሩ፣ ይኮነ እንዲ? ናይ ሰማይ ምግቢ እናበልዑ ከለዉ ኣምላኽ ኣብ ማእከሎም ኮይኑ እናመርሖም እናጓሰዮም ከሎ ለሚዶሞ። ከምኡ ኮይኖም ንእግዚኣብሔር ይሓምይዎ። ነዚ ማና እኳ ነፍስና መንያቶ ይብሉ። ተለማሚዶሞ እኮ፣ እንድሕር ተለማሚድካዮ ንማና ወላ ትመኖ። ማና እቲ ካብ ሰማይ ዝወረደ እንጌራ ኣነ ኢሉ የሱስ። የሱስ እዩ ነይሩ ንሱ፣ ዝገርመኩም። እቲ ካብ ሰማይ ዝወረደ እንጌራ ዝምኖ ኣይኮነን። ነገር ግን መን እሞ? ሎሚ ኣብ ቤት እግዚኣብሔር ከምኡ ምሳና ከሎ እናመርሓና ምስ ድኻምና እግዚኣብሔር ኣብ ማእከልና ኣሎ። ነገር ግን መን ኢናዮ ሓንሳብ ሓንሳብ ንመንዎ፣ ዝገርመኩም ኣብኡ ኮይንና ከማን ንሓምዮ። ሎሚ ናብኣቶም ነመልክት እምበር ኣነ ንስኻትኩምን ካብኦም ንኸፍእ፣ ዝገርም ከይተረዳኣና። ኣነ ብዛዕባ ገዛእ ርእሰይ ዝብለኩም ዘለኹ ኣሕዋተይ። ዘፍርሃኒ እንተሎ ኮይኑ ኣብ ቤት እግዚኣብሔር መሪሕነቱ፣ ጉስነቱ፣ ምሕረቱ፣ ቅልጽሙ እናረኣና እግዚኣብሔር እናመርሐ ኣብቲ ኩሉ በረኽቲ እናተሸከመ ክጸበና ከሎ ጸቢብዎ ካብ ኩሉ መከራና ኣናጊፉና። ነቶም ዝጸቡና ኣጽቢብሎም፣ ነቶም ኣብቲ ጸልማትና ብርሃን ኮይኑ ንሱ ክሳብ ዝወግሕ ንሱ ኣብዚ ብጺሑና። ዳሕራይ ኣብ ቤት እግዚኣብሔር ህዝብስ ኣይፈለጡንን ኢሉ። ኣብ ማእኸሎም ዝነበረ እኮ ናይ እግዚኣብሔር ክብሪ እኮ እዩ። ብለይቲ ይርእይዎ እኮ እዮም፣ ዓንዲ ሓዊ በግ እናበለ መጽእ። ማንም ጸላኢኦም ክሓልፍ ኣይክእል። ለሚዶሞ። ሎሚ እኮ ዝገርመኩም ብመንፈስ ንሪኦ እግዚኣብሔር፣ ናይ እግዚኣብሔር ግርማ ንሱ ባዕሉ ከምዚ ኢሉ ኣሎ። ራእይ ዮሃንስ ክንመሃር ከለና ኣብ ማእኸል እታ ቀንዴል ዝመላለስ፣ ኣብ ማእኸል ማሕበሩ ዝመላለስ ኣምላኽ እዩ። እቲ ቀንዴል ሓዊ ወይ ድማ እቲ ቀንዴል፣ እታ ቀንዴል እታ ቤተ ክርስቲያን እያ። እቲ ዓንዲ ሓዊ ሎሚ ብመንፈስ ቅዱስ የሱስ ክርስቶስ ኣብ ማሕበር እዩ። ስለ ዝኾነ ድማ ኢና ብክርስቶስ ተጸናኒዕና፣ ብክርስቶስ ተንሲእና፣ ብክርስቶስ ተፈዊስና፣ ሰላም በጺሑና። ኣብ ቤት እግዚኣብሔር ክንነብር ከለና ጽንሕ ምስ በልና ግን ነቲ ህላውነቱ፣ ነቲ ናቱ ምህላው፣ ነቲ ጉስነቱ፣ ነቲ ምሕረቱ፣ ነቲ ሳህሉ ንለማመዶ። ሽዑ ከይተረድኣናስ እንብሎ ከማን ካብ ኣፍና ከምቲ ሃና ዝበለቶ ኣመና ቃል ድፍረት ኣይተውፅኡ ኢላ ሃና። ኣመና ቃል ድፍረት ትገርመኩም ኣብቲ ናይ እግዚኣብሔር ህልውና ኮይኑ ነቶም ዕቡያት ኢላ ሽዑ ባዕላ ዝገርመኩም ኣዋረዶም ጥራይ ኢዶም ሰደዶም ኢላ። ዝገርመኩም ስለዚ ድማ ኣመና ቃል ድፍረት ኣይተውፅኡ ኢላ። ኣሕዋተይ ኣብቲ ናይ እግዚኣብሔር ህልውና ኮይንካ ዓው ኢልካ ክትዛረብ ከማን ክትፈርህ ግባእካ። ኣምላኽ ኣሎ እንዲ። ዮሴፍ ከምኡ ኢሉ ኣሕዋተይ ኣብ ቅድሚ ኣምላኽ ከመይ ገይረ ኢሉ። ዮሴፍ ክኣቱን ክወፁ ኣምላኽ ምስኡ ነበረ። ዮሴፍ ግን ነቲ ኣምላኽ ምስኡ ዝነበረ ፎር ግራንትድ ኣይወሰዶን፣ ይጥንቀቐሉ። ሎሚ ኣሕዋተይ ናይ ብሓቂ ዝብለኩም ጉስነት ኣምላኽ ምሳና እዩ። ጸጋ ኣምላኽ ምሳና እዩ። ምሕረት ኣምላኽ ምሳና እዩ። ናይ እግዚኣብሔር ህልውና ምሳና እዩ። ኣይንለማመዶ። እስካብ ዘለናዮ ሓፍ ኢልና ክንጸሊ ኢና። ጎይታ ይባርኩም። እስኪ እግዚኣብሔር ይመስገን። ርግጸኛ እየ መንፈስ ቅዱስ ብዙሕ ነገር ክምህረና ቀኒ እዩ። ንሱ ዓብዪ ስለ ዝኾነ፣ ንሱ ቅዱስ ስለ ዝኾነ። እስኪ ገዛ ርእስና እስከ ኣምላኽ ምሕዳስ ናብ ህይወተይ ከምጽእ እስከ ንበል። ኣምላኽ ምሕዳስ ኣብ ህይወተይ፣ ኣብ ህይወትካ፣ ኣብ ህይወትኪ ከምጽእ እስከ ኣእዳውና ሓፍ ኣቢልና እስከ ዝፈረሰ